ኣብ ዘለናዮ ዘመን ብፍላይ ከኣ ምስ ምምጻእ ኮሮና ቫይረስ ኢድና ብግቡእ ክንሕጸብ ከም ዘለና ብዝተፈላለየ መንግስታዊ ትካልን ሰብ ሞያ ጥዕናን ብተደጋጋሚ ይንገረና እዩ። መብዛሕትኡ ሰብ ጥቕሚ ምሕጻብ ኢድ ቅድሚ መግቢ ምብላዕ ይኹን ድሕሪ ዓይኒ ምድሪ ምጥቃም ዝፈልጦ እኳ እንተኾነ፣ ብዕምቆት ዝርድኦን ኣገራሚ ምጅማር ምሕጻብ ኢድ ሰብ ሞያ ጥዕናን ዝፈልጦ ውሑድ እዩ። ቅድሚ መፋርቕ 19 ክፍለ ዘመን ሕማም ወይ ጀርምስ ካብ ሓደ ሰብ ናብቲ ሓደ ሰብ ክመሓላለፍ ከም ዝኽእል ኣይፍለጥን ነይሩ። ኣብቲ እዋን እቲ ሕማም ሕማቕ ሽታ ኣየር ብምሽታት ይመጽእ ዝብል ሳይንሳዊ እምነት እውን ነይሩ። እዚ ኸኣ ብማያዝማ ቲዮሪ ተባሂሉ ይፍለጥ። እንተኾነ ግን ንመጀመርያ ግዜ ቅድሚ 200 ዓመት ኣብ 1846 ዓመተ ምህረት ኢድ ምሕጻብ ምስ ጥዕና ምትእስሳር ከም ዘለዎ ዘስተውዓለን ዝተመራመረን ሰብ ኢግናስ ሰመልቫይዝ ይበሃል። ኢግናስ ሰመልቫይዝ ኣብ 1818 ዓመተ ምህረት ኣብ ቡዳፐስት ሃንጋሪ ተወሊዱ። ኣብ ቪየና ኦስትርያ ኸኣ ሜዲካል ዶክተሬት ብምጽናዕ ተመሪቑ። ኢግናስ ድሕሪ ትምህርቲ ምውድኡ ኣብ ቪየና መወልዳን ሆስፒታል ከም ዶክተር ነብሰ ጾራትን ሓራሳትን ኮይኑ ክሰርሕ ጀመረ። ኢግናስ ሰመልቫይዝ ኣብ ስርሑ ልዑል ተገዳስነትን ፍቕርን ከም ዝነበሮ ዝንገረሉ ሰብ እዩ። እንተኾነ ግን በቲ ኣብ ሆስፒታል ቪየና ብሓፈሻ ኸኣ ኣብ መላእ ኤውሮጳ ዝነበረ ቁጽሪ ሞት ደቂ ኣንስትዮ ድሕሪ ሕርሲ ቻይልድ ቤድ ፊቨር ተባሂሉ ብዝፍለጥ ኣዝዩ ብዙሕ ብምንባሩ ንኢግናዝን መሳርሕቱን ዓቢ ሽግርን ጾርን ኮይንዎም ነይሩ። ኣብቲ እዋን እቲ ሞት ደቂ ኣንስትዮ ድሕሪ ሕርሰን ክሳብ 16 ሚእታዊት ነይሩ። እዚ ማለት ካብ ነብሲ ወከፍ 100 ሓራሳት እተን 16 ይሞታ ነይረን ማለት እዩ። ኣብ ውሽጢ ቪየና ክፍለ መወልዳን ሆስፒታል ክልተ ዝተቐራረበ ቦታ መሕረሲ ደቂ ኣንስትዮ ነይሩ። እቲ ዝዓበየ ቦታ ብብዙሓት ዶካትርን ሓደሽቲ ተማሃሮ ሓካይምን ክእለይ ከሎ፣ እቲ ሓደ ኸኣ ብሚድዋይፈሪ ማለት ብመሕረስቲ ጥራይ ዝእለይ ቦታ ኮይኑ፣ ንድኻታት፣ ጽጉማትን ኣመንዝራታትን ተባሂሉ ዝተዳለወ ቦታ እዩ። ቁጽሪ ሞት ሓራሳት ኣብቲ ብዶካትር ዝእለይ ክፍሊ መወልዳን ኣዝዩ ዝተጋነነ ብምንባሩ፣ ብዙሓት ደቂ ኣንስትዮ ቪየና ኣብቲ ናይ ጽጉማት ተባሂሉ ዝተፈለየ ቦታ ክሓርሳ ንኢግናዝ ሰመልቫይዝ ይልምንኦ ነይረን። በዚ ዝተገረመ ኢግናዝ ብኸመይ ቁጽሪ ምዉታት ኣብቲ ብዶካትር ዝእለይ ዝያዳ ክውስኽ ከም ዝኸኣለ ዓሚቕ መጽናዕቲ ምርምርን ድሕሪ ምግባር፣ እቶም ዶካትር ቅድሚ ክሕርሱ ምምጾም መጀመርታ መደብ ስርሖም ነተን ብድሮ ዝሞታ ሓራሳት ሬሳ ምግናዝን ምእላይን ብምንባሩ፣ ገለ ነገር ካብቲ ሬሳ ሒዞም ይመጹ ምህላዎም ክርዳእ ክኢሉ። በዚ መሰረት ከኣ እዚ ሎሚ ከም ሓደ መሰረታውን ቀንድን ኮይኑ ዘሎ ኢድ ምሕጻብ ኢግናዝ ሰመልቫይዝ ንመጀመርያ ግዜ ኣብ 1847 ነቶም ዶካትር ሬሳ ክኣልዩ እንተጸኒሖም ግድን ብክሎራይድ ኦፍ ላይም ሶሉሽን ማለት ብበረኪና ኢዶም ክሕጸቡ ኣዘዘ። ቁጽሪ ሞት ሓራሳት ድሕሪ ኢዶም ምሕጻብ ምጅማሮም ካብ 16 ሚእታዊት ናብ 2 ሚእታዊት ጎደለ። ነዚ ውጽኢት ምስ ተገንዘበ ኢግናዝ ነቲ መሳርሒ ሕክምና እውን ብበረኪና ክሓጽቦ ምስ ጀመረ ቁጽሪ ሞት ደቂ ኣንስትዮ ድሕሪ ሕርሰን ናብ 1 ሚእታዊት ኣንቆልቆለ። ኢግናዝ ሰመልቫይዝ ወዲ ጎረቤት ሃገር ሃንጋሪ ብምንባሩ ንዶካትር ኦስትርያ ኢድኩም ተሓጸቡ ክብሎም ከሎ ከም ንዕቐትን ጸርፍን ይሓስብዎ ኣብ ርእሲ ምንባሮም፣ ኣብቲ እዋን እቲ ሓደሽቲ ቬንቲሌተራት ኣብ ሆስፒታል ስለ ዝተኸሉ ምጉዳል ቁጽሪ ሞት ደቂ ኣንስትዮ ሓራሳት ብኡ እዩ ዝብል እምነት እውን ነይርዎም። ዶክተር ኢግናዝ ዝገበሮ መጽናዕቲ ናይ ፕሮፌሰርነት መዓርግ ዘውህብ እኳ እንተነበረ ክቕበልዎ ግን ኣይከኣሉን። በዚ ዝተቖጥዐ ኢግናዝ ናብ ትውልዲ ሃገሩ ሃንጋሪ ተመልሰ። ናብ ሃንጋሪ ቡዳፐስት ምስ ከደ ነቲ ዝገበሮ መጽናዕትን ምርምርን ኣብ ተግባር ብምውዓል ንብዙሓት ሓራሳት መድሕን ኮይንወን እዩ። ሕጂ እውን እንተኾነ ኣብቲ ዝተወለደሉ ከተማ ቡዳፐስት ኣብ ዝሰርሓሉ ዝነበረ ንዶክተር ኢግናዝ ከም ሓደ ናይ ኣእምሮ ጸገም ዘለዎ ሰብ ብምውሳድ ንብዓይኖም ዝረኣይዎ ውጽኢትነት ኢድ ምሕጻብ ክቕበልዎ ኣይከኣሉን። ክሳብ ኣብቲ እዋን እቲ ኸኣ ንቻይልድ ቤድ ፊቨር ከም ሓደ ሕማም መዓናጡን ከርስን ብምውሳድ ንሓረሳት ደቂ ኣንስትዮ ደመን ብምኽዓውን ከርሰን ብምሕጻብን ክፍውስወን ይፍትኑ ነይሮም። እዚ ልማድ እዚ ኣብ ሙሉእ ዓለም ከም ሓደ ቅቡልን ልሙድን ሳይንሳዊ ፍወሳ ይውሰድ ምንባሩ እውን ይፍለጥ። ኣብ 1857 ዓመተ ምህረት ዶክተር ኢግናዝ ተመሪዑ ብዘይገለ ጸገም ሰበይቱ ኣደ ሓሙሽተ ቆልዑት ክትከውን እውን ዓቢ ተራ ተጻዊቱ እዩ። ዶክተር ኢግናዝ ንዝረኸቦ ውጽኢት ንምዕቃብን ንምስጓምን እኳ ይሰርሕ እንተነበረ፣ ንብዙሕ ዘቕርቦ ዝነበረ ሓሳብን ውሳኔታትን ኣይቅበልዎን ብምንባሮም ከኣ ናብ ብዙሓት ኣብ ኤውሮጳ ዝነበሩ ሰብ ሞያ ጥዕና ደብዳቤ ብምጽሓፍ ክገብርዎ ዘለዎም እንታይ ምዃኑ ብምሕባር ቀተልቲ ሓራሳት ኢሉ ይጽውዖም ምንባሩ ይፍለጥ። እንተኾነ ግን ዝሰምዖን ዝቕበሎን ሰብ ኣዝዩ ውሑድ ብምንባሩ ናብ ከቢድ ስነ ኣእምሮኣዊ ጸቕጢ ኣተወ። ብዙሓት መሳርሕቲ ዶክተር ኢግናዝን በዓልቲ ቤቱ ከይተረፈት ናይ ኣእምሮ ጸገም ከም ዘለዎ ብምእማን ኩሉ ዝዛረቦን ዝገብሮ ዝነበረን ኣይቅበልዎን ነይሮም። ዶክተር ኢግናዝ ድሕሪ ምርምር ሳዕቤን ኢድ ዘይምሕጻብ ዝብል መጽናዕቲ ድሕሪ ምጅማሩ ድሕሪ 20 ዓመት ማለት ኣብ 1865 ዓመተ ምህረት ናብ ኦስትርያ ቪየና ብምምላስ ዕቑባ ሓተተ። ዶክተር ኢግናዝ ሰመልቫይዝ ኣብ ቪየና መዕቆቢ ስደተኛታት ከሎ ኣብ የማናይ ኢዱ በቶም ሓለውቲ ተሃሪሙ ብኢንፌክሽን ማለት ብረኽሲ ኢድ ኣብ መበል 47 ዕድሚኡ ድሕሪ ክልተ ሰሙን ዕቑባ ምሕታቱ ካብዛ ዓለም ብሞት ተፈልዩ። ኣብ 1891 ሬሳ ዶክተር ኢግናስ ሰመልቫይስ ካብ ቪየና ናብ ሃገሩ ሃንጋሪ ብምግዓዝ እንደገና ኸኣ ናብቲ ዝተወለደላ ገዛ ብምውሳድ ንዝገበሮ ምርምር ንብዙሓት ደቂ ኣንስትዮ ብሓፈሻ ኸኣ ኣብ ሕክምናዊ መዳያት ዓቢ ለውጢ ብምግባሩ ክሳብ ሎሚ ብኽብሪ ይዝከር ኣሎ። ዶክተር ኢግናስ ዝጀመሮ መጽናዕቲ ሎሚ ኣብ ሙሉእ ዓለም ኢድ ምሕጻብ ሓደ ካብቲ ቀንድን ኣገዳስን ተባሂሉ ሙሉእ ብሙሉእ ተቐባልነት ረኺቡ ኣብ ተግባር ዝውዕል ዘሎ እዩ። ድሕሪ ዶክተር ኢግናስ ፈረንሳዊ ተመራማራይ ሉዊስ ፓስቸር ሕማም ጀርም ካብ ካልእ ጀርም ከም ዝመጽእ ኣረጋጊጹ። ሮበርት ኮኽ ብወገኑ ሓደ ጀርም ምስ ሓደ ሕማም ፈልዩ ከለልዮ ብምኽኣሉ ሎሚ ከምዚ ሕማም ኣለኒ ኢልና ፈሊና ከነነሊ ኣኽኢልና እዩ። ኣብዚ እዋን እዚ ውሑዳት ሰባት ዓይኒ ምድሪ ድሕሪ ምጥቃሞም ይኹን ቅድሚ መግቢ ምብልዖም ኢዶም ዘይሕጸቡ ክትርኢ ከለኻ ዘገርም እዩ። ስለዚ ሳዕቤን ኢድ ዘይምሕጻብ ፈሊጥና ብግቡእ ጽሬት ኢድናን ከባቢናን ክንሕሉ ይግባአና እዩ። ኣብ ነፍሲ ወከፍ ኢድና ንሕጸበሉ ኸኣ ንዶክተር ኢግናስ ሰመልቫይስ ክንዝክሮ ይግባእ።